أركتزينا هلوي تقام ጸጥታ ኢንቨስትመንት ትግራይ ይጎድኦ ከም ዘሎ ኣብ ዝተፈላልዩ ዓውድታት ኢንቨስትመንት ዝተዋፈሩ ሰብሃፍቲ ገሊጾም ዞባ ምብራቅ ትግራይ ኣብ እዋናዊ ጉዳይ ህግደፋዊ ኣወል ስዒድ ኣመልኪቱ መግለጺ ኣውጽኡ ሱዳናውያን ህይወቶም ካብ ሞት ንምድሓን ቆጽላ መጽሊ ይምገቡ ከም ዘለው ተሓቢሩ ዶናልድ ትራምፕን ዘለንስኪን ተዛቶም ዝብሉን ካልኦትን ሰላምታና በብዘለኹም ይብጻሕኩም ክቡራት ተኸታተልቲ ኣክሱማውያን መራኸቢ ሓፋሽ لمون كم تلمود كاب تجراي كساب عالم لخ فتصامة صوري حبريتا نباخم كنغربينا نفيديونا لايك شانلنا سبسكرايب بمقبار أبال بيت سبنا يخونو أكسماويان مرخبا حفاش نقحات نقدم ዞባ ምብራቅ ትግራይ ኣብ እዋናዊ ጉዳይ ህግደፋዊ ኣወል ስዒድ ኣመልኪቱ መግለጺ ኣውጽኡ ንህግደፋዊ ኣወል ስዒድ ተቐቢላ ንደቃ ተሳድድ ዞባ ምብራቅ ትግራይ ክሳብ መዓዝ ከም ዝፍለጥ ህዝቢ ዞባ ምብራቅ ኣብ ዝተፈላለየ ግዜ ዝተፈለየ ሓሳብ ብምምጻእ ዘፍለጥ ህዝቢ ዋላ እኳ እንተኾነ ባህጉ ከይሳኻዕ ገዛእቲ ደርብታት ሓሳቡ ጨውዮም ከም ገበነኛን ነውሪ ከም ዝተዛረበን ተገይሩ እናተወሰደ ጸኒሑ እዩ ከም ዝኾነ ትግራዋይ ኣብ 17 ዓመት ደርግ ንምድምሳስ ኣብ ዝተገበረ ብረታዊ ቃልሲ ኣብ 1990 ዓመተ ምህረት አንጻር ወራር ሻዕብያን ኣብ 2013 ዓመተ ምህረት ድማ አንጻር ወራር ጽንተት ኣብ ዝተኻየደ ህልኽ ዘወድእ ቃልሲ ክቡር መስዋዕቲ ዝኸፈለ ህዝቢ እዩ ኣብዚ ሃገር ይኹን ክልልና ኢኮኖሚያዊ ዕቤት ከምጽውን ካብ ማንም ተጸባይ ከይኮነ ኣብ ሃዲድ ልምዓት ዝሳተፍን ዝተሳተፈን ህዝቢ ምዃኑውን ምርዳእ የድሊ በትግራዋይነቱ ዘይደራደር መዝኾነ ህዝቢ ሓቢሩ ናይ ምንባር ባህሊ ዘለዎ በቲ ካብ ስነ ጥንቲ ዝመጸ ትግራዋይ ባህሉ ጋሻ ዝቕበልን ዘኽብርን ወረጃ ህዝቢ እዩ ህዝቢ ዞባ ምብራቅ ትግራይ ይኹን እምበር እዚ ኩሉ ተረሲዑ ሓደ ፍንጻል ጉጅለ ሕወሓት ንስልጣኑ ክብል ኣብዚ ህዝቢ ዘብጽሖ ዘሎ ምሽምቓቕን ማህሰይትን ተቆፂሩ ዘይውዳን ተወጊዑ ዝላምን ኣይኮነን እዚ ውዳበ ፖለቲካዊ ዓጽመ ስጋ ኣብ ህዝብና የብጽሖም ካብ ዘለው ጸገማትን በደላትን ንምጥቃስ ዝኣክል ድማ ህዝቢ ኢሮብ ዘላንበሳን ግሎ መኸዳን ኣብ ኢድ ወራሪ ሻዕብያ ወዲቁ እናሃለወ ምዝ ጨፍጨፎን ዝወረረን ወራሪ እዚ ጸቢብን ዓሌታውን ጉጅለ ብመውደኽተኽቱን ኣክቲቪስቲና ባህልትን ኣቢሉ ሞራል ህዝቢ ምብራቅ ንምጉዳእ ኣብታ ን26 ዓመት ብዶዘር ብሻዕብያ ዝተሓረሰት ከተማ ዘላንበሳ ወድኽደኽ ይብል ኣሎ ኣሓስያ ምስ ሓራዲአን ማይ ይሰትያ ከም ዝበሃል እቲ ክብርን ታሪኽን ህዝብና ዘመራስሐ ብዘይካ ስልጣኑ ካሊእ ዘየማዕዱ ሓይሊ ዘርአዮ ፋሉላ አካይዳ ንኹንን ንቃወምውን ህዝቢ ምብራቅ መንግስቲ ክህልወን ኣለዎ ኢሉ በቲ ምዕሩግ ባህሉ ሰልፊ ስለዝወፀ እዚ ስልጣን ጻመ ዘለዎ ደም ዘይጸገበ ጉጅለ በቶም ከም ከልቢ ዝነብሑ አክቲቪስትታቱን ናተይ ዝብሎም ቅድ መራኸቢ ማዕኸን ዘይተኸተሉ ሚድያታቱን ዕድመኦም ወዲኦም ዕድመ መናእሰይ ትግራይ ዝበልዑ ዘለው ዝተሸኸሉ መራሕቲ ኣቢሉ ከናሽወን ክጸርፎን ተራእዩ እዩ ኣድባር ፍሉይነት ኣተሓሳስባ እምበር ዝናሾ ህዝቢ ከም ዘይኮነ ክነረጋገጽ ንፈቱ ኣብ ከተማ ውቕሮን ከባቢኣን ኣብ ሰላማዊ ሰልፊ ይኹን ኣብ መድረኽ ሕትኦ ብምቕራቡ እዚ ጉጅለ ካብ ጸላኢ ብዘይንኣኣስ ሕድሪ ምብላዕ ኣመል ግዲ ገይርዎ ጅግና ተጋዳላይ ሓየሎም ኣርኣያ ዝበሎ ናብ ህዝቢ ዝተኮሰ ውድቀቱ ኣቀላጠፈ ዝብል ወርቃዊ ቃል ብምንጻግ በቶም ተለኣኽቱ መራሕቲ ሰራዊት ትእዛዝ ናብ ህዝቢ ተኪሱን መናእሰይ ቀጥቂጡን ገበን ከም ባህሊ እናገበረ መጺኡን ኣሎ ኣብ መወዳእታ ድማ ፖለቲካዊ ዓይነ ስውርነት ዝጎነፎ በሰላማዊ ቃልሲ ዝተሰዓረን ዝተደሃለን ስልጣን ወይ ሞት ዝብል እዚ ጉጅለ ብምጉራዕ ብዕጡቃት መድረኻት ናይ ጊዜያዊ መምሕዳር እናረበሸ ሓጊው ናተይ ብዝብሎም ካብ ኮርኒ ላዕሊ ሓይልታት ጸጥታ ተደጊፉ ኣብያተ ዕዮ ብምስባር መምሕዳር ከተማ ዓዲግራትን ዞባ ምብራቅን ካብ ድሌትን ባህገን ህዝቢ ወጻኢ ብሽፍትነት ተቆጻጺሩ እዩ እዚ መነወሪ ተግባር እቲ ወርቃዊ ታሪኽ ዘኸተመ ሰራዊትና ክብሩ ዝሓንሸሸ ንታሪኻዊ ጅግንነቱ ዘይምጥን ተግባር እዩ እዚ ከኣክል ድማ ኣብቲ ዞባ ናይ መኸተ ሃፍቲ ኣጭበርቢሮም ናይ ቤት ፍርዲ ትእዛዝ ዝወጸሎም መሬት ዝሰረቑ ኣብ ዝውውር ደቂ ሰባት ዝተዋፈሩን በሰራዊት ኣዘዝቲ ተሓንጊሮም ከም መሓድሩ ተገይሩሎ እዚ ዓሌታዊ ጉጅለ ኣብ ህዝቢ ምብራቅ ዘለዎ ንዕቐት ማለያ ይብሉን
እዚ ተግባር ሰራዊትና ምስ ህዝቢ ምብራቅ ብፍላይ ምስ መናእሰይ ዝነበረው ስጡም ርክብ ክሐርፍፍዎ ዋላ እኳ ሓሲቦም እንተነበሩ ውሕልል ብዝኾነ እቲ ጉጅለ በይኑ ክዋረድ ተገይሩ እዩ እዚ ከይኣክል ደላይ ለውጢ ዞባ ምብራቅ ኣብ ዝሃለወ ይሃሉ መእተዊ መውፅኢ ስለ ዝኸልኦ እዚ ጉጅለ ካብ ሰላማዊ ቃልሲ ወፃኢ ኣመራፅታት እውን ክወስድ ይረአ ኣሎ እዚ ፍጹም ክኾን ዘይነበሮን መገዛ ዓዱ እፈይሉ ከይነብርን ይግበረሎ ብዝሕፍር መልክዑ ንህግደፋዊ ኣወል ስዒድ ብፍቓድ እዚ ፀቢብ ጉጅለ እንትተኣናገድ ዞባ ምብራቅ ንደቃ ግን እሾኽ ኮይናቶመላ ሉዓላዊ ግዝኣት ትግራይ ኣብ ኢድ ድሁል ሰራዊት ሻዕብያ እናሃለወ ብኣፍልጦ እዚ መስፍናዊ ጉጅለ ምስ ጃንዳ ህግደፍ ዝግበር ልቂ ርክብ ከም ምምሕዳር ዞባ ምብራቅ ትግራይ ብትሪ ንቃወም እዚ ከምዚ ኢሉ እናሃለወ እቲ ብፕሬዝዳንት ሌተናል ጀነራል ታደሰ ወረደ ዝምራሕ ምጥያሽ ሓድሽ ጊዜያዊ ምምሕዳር ትግራይ ከም ፕሬዝዳንት በሚድያታት ሓቋፋይ ዝኾነ ጊዜያዊ ምምሕዳር ክነጣይሽና እናበልካ ፀኒሕካ ካብዚ ወፃኢ ብዝኾነ መንገዲ እዚ ሁከት እናፈጠረ ዝነበረ ማህተም ክምንጥል ዝመርሐን ዝነበረን ነባር ጊዜያዊ ምምሕዳር ስርሑ ከይሰርሕ ምስ ስርዓት ህግደፍ ኮይኑ ዝሕምስ ዝፀንሐን እናሓመሰ ዘሎን ከምኡውን ናይ ምግዳል ኣበርክቶ ዘይነበሮም ናይዚ ጉጅለ ኣባላት ሒዝካ ምጥያሽን ተጋሩ ዘይኣመንሉ ጊዜያዊ ምምሕዳር ምጥያሽን ከም ናይ ትዕዝብትን ዘእትን ከም ምምሕዳር ዞባ ምብራቅ ዘይንቕበሎ ምዃናን እናገለጽና ብህፁፅ ክስተኻኸል ንጽውዕ እዚ ኣብ ዘይኾነሉ ግን ኣብ ውሽጢ ይኹን ኣብ ደገ ምስ ዘሎ መላእ ህዝብና ኮይና ከምቲ ህዝቢ ትግራይ ዝቃለሶ ዘሎ ኩሉ ዓይነት ቃልሲ ከም እንቃለስ ካቢኔ ዞባ ምብራቅ ትግራይ ብትግሪ ይገልጽ መላእ ተወላዲ ዞባ ምብራቅ እውን ከምቲ ጀሚርካዮ ዘለኻ ቃልሲ ዞባኻ ሓራ ንምውፃእን እዚ ጉጅለ ኣብ ደለይቲ ለውጢ ዝገብሮ ዘሎ ዓፈናን ከበቅዕ ኩለ መዳያዊ መሪር ዝኾነ ቃልሲ ክትገብር ምምሕዳር ዞባ ምብራቅ ይፅውዕ ኣቶም ካድረታት ኮይንኩም ንለውጢ እትሕግዙ ዘለኹም እናኽበርና ኣቶም ተለኣኽቲ ናይ ዝዓሌታዊ ጉጅለ ኮይንኩም ንህዝብኹም እተሳቂዩ ዘለኹም ካድረታት ግን ናብ ልብኹም ክትምለሱ ንፅውዕ ካብ ተግባርኩም እንተዘይተቆጢብኩም ግን ካብቲ ባርኾ ፅንተት ዝሃበ ኣወል ስዒድን ደቀ መዛብርቱን ፈሊና ከምዘይ ንሪኤኩም እናፍለጥና ካብ እኩይ ተግባርኩም ክትቅጠቡ ንምዕድ ኢሉ ኣብቲ ዘውፅኦ መግለፂ ህልዊ ፀገም ፀጥታ ንኢንቨስትመንት ትግራይ ይጎድኦ ከም ዘሎ ኣብ ዝተፈላለዩ ዓውድታት ኢንቨስትመንት ዝተዋፈሩ ሰብ ሃፍቲ ገሊፆም ጊዜያዊ ምምሕዳር ትግራይ ብወገኑ ኢንቨስትመንት ንምብርትታዕ የጋጥም ዘሎ ፀገም ፀጥታ ብምፍታሕ ኣብ ምውሓስ ሰላም ከም ዝሰርሕ ገሊፁ ፕሬዝደንት ጊዜያዊ ምምሕዳር ትግራይ ሌተናል ጀነራል ታደሰ ወረደ ሎሚ ኣብ ዝተፈላለዩ ዓውድታት ምስ ዝተዋፈሩ ሰብ ሃፍቲ ዝዘተዩ እንትኸውን እቶም ሰብ ሃፍቲ ዘልዕልዎም ፀገማት ሰላምን ፀጥታን ብፖለቲካዊ ምኽባር ደንብን ንምፍታሕ ከም ዝስራሕ ኣመላኺቶም እቶም ፕሬዝደንት ብተወሳኺ ኣብ ምጥንኻር ሓድነት ህዝብን ምንቕቓሕ ቁጠባን ትግራይ ክስራሕ እዩ ኢሎም ኣብቲ መድረኽ ካብ ዝተረኸቡ ብርክት ዝበሉ ሰብ ሃፍቲ ሕቶ መሬት ኣቕሪቦም ሕቶኦም ክምለስ ብዘይምኽኣሉ ኣብ ክራይ ኮይኖም ይሰርሑ ከም ዘለውን እዚ እውን ተወሳኺ ፀገም ይፈጥረሎም ከም ዘሎን ገሊፆም ትግራይ ልዑል መጠን ዕቋር ዘለዋን ከላ ንሰብ ሃፍቲ ዝቐርብ መጠን ልቓሕ ሕፅረት ዘለዎ ምዃኑ ዘመላኸቱ እቶም ሰብ ሃፍቲ ሕፅረት ልቓሕ ኣብ ስርሖም ዕንቅፋት ኮይኑዎም ከም ዝርከብ እውን ገሊፆም ሰብ ሃፍቲ ዘለዎም ፀገም ክፍታሕ ዘይምኽኣሉ ሓድሽ ሃፍትን ኢንቨስትመንትን ኣብ ምፍጣር ፀገም ኮይኑ ከም ዘሎ ዘመላኸቱ ፕሬዝደንት ሌተናል ጀነራል ታደሰ ወረደ ብኩናት ዝዓነወ ቁጠባ ሰብ ሃፍቲ ትግራይ ፖለቲካዊ መፍትሒ ክረክብ ምስ መንግስቲ ፌደራል ከም ዝስራሕ ኣመላኺቶም ሕቶ ኢንቨስትመንትን ኣቕርቦት መሬትን ኣይተጠዓዓመን ዝበሉ እቶም ፕሬዝደንት ኣቀዲሙ ዝተውሃበ መሬት ኣብ ምልማዕ ከም ትግራይ ሰፊሕ ፀገም ኮይኑ ከም ዝርከብ እውን ገሊፆም ሰብ ሃፍቲ ኣብ ምንቕቓሕ ቁጠባዊ ምፍጣርን ተስፋን ትግራይ ልዑል ግደ ክፍፅሙ ትፅቢት ከም ዘሎ ዝገለጹ እቶም ፕሬዝደንት ኣብ ኢንቨስትመንት ልዑል ቆላሕታ ተዋሂብዎ ከም ዝስራሕ ብምሕባር ጊዜያዊ ምምሕዳር ምስ ህዝቢ ኮይኑ ኣብ ዝፍፅሞም መደባት እውን ግዲኦም ክዋፅኡ ፀዊዖም ኣብቲ መድረኽ ዝተረኸቡ ሓለፍቲ ኣብያተ ዕዮ ብግድኦም እቶም ሰብ ሃፍቲ ዘልዕልዎም ፀገማት ብቅደም ሰዓብ ንምፍታሕ ከም ዝሰርሑ ገሊፆም ፀብጻብ ድወት እዩ
ሱዳናውያን ህይወቶም ካብ ሞት ንምድሓን ቆፅላ መፅሊ ይምገቡ ከም ዘለው ተሓቢሩ ኣብ ጥቓ ከተማ ኤልፋሽር ኣብ ዝርከብ ማዕስከር ተመዛበልቲ ካብ ዝተፈጸመ መጥቃዕቲ ዝሃደመ ህዝቢ ሱዳን ብህይወት ንምጽናሕ ቆፅላ መፅልን ቃንጫን ይበልዕ ከም ዘሎ ሓደ ትካል ረድኤት ንቢቢሲ ሓቢሩ ሓላፊ ስርሒታት ባይቶ ስደተኛታት ኖርዌይ ኖህ ቴይለር እዚ ክንሰምዖ ዝጸናሕና ዛንታታት ብሓቂ ዘስካሕክሕ እዩ ክብል ኣብ መደብ ኒውስ ዴይ ቢቢሲ ተዛሪቡ ሰባት ካብ ኤልፋሽር ናብ ታዌላ ያሃድሙ እኳ እንተለው ኣብቲ ቦታ ምስ በጽሑ ይሞቱ ከም ዘለው ቴይለር ወሲኹ ገሊጹ ገሊኦም ብጽምኢ ይሞቱ ከም ዘለው ሓቢሩ ኣብ መንጎ ኤልፋሽርን ታዌላን ኣብ ዝርከብ መንገዲ ክሳዕ ሕጂ ሬሳታት ከም ዘሎ ዝገልጽ ዛንታታት ሰሚዕና ኢና ሓንቲ ካብ ኤልፋሽር ንበይና ብእግራ ዝተጓዓዘት ጓል ኣንስተይቲ ኣብ ጉዕዞ ብተደጋጋሚ ከም ዝተዓመፀት ድሕሪኡ ድማ ኣብ ታዌላ ምስ በጽሐት ብሰንኪ ዝቆሰለቶ ከም ዝሞተት ዝገለጹልና ስድራ ቤት ኣዘራሪብና ኤልፋሽር ኣብ ምዕራባዊ ዞባ ዳርፉር ሱዳን ኣብ ትሕቲ ምቁጽጻር ሰራዊትን መሻርክቱን እትርከብ ናይ መወዳእታ ከተማ እያ ኣብ መጀመርታ ናይ ዝወርሒ እዚ ዳዕመ ሰሪዕ ነቲ ኣብ ጥቑ ዝነበረ ማዕስከር ዛምዛም ብምጥቃዕ ዓሰርተታት ኣሽሓት ሰባት ካብቲ ግዝያዊ መዕቆቢኦም ክሃድሙ ኣገዲዶም ብዙሓት ነበርቲ ዛምዛም ቅድሚ ሕጂ ኣብ ዳርፉር ካብ ዝነበረ ግጭታት ድሕሪ ምህዳሞም ንኽልተ ዓሰርተታት ዓመታት ኣብኡ ዝጸንሑ እዮም ዳዕመ ሰሪዕ ንዝሓለፉ 2 ዓመታት ኣንጻር ሰራዊት ሱዳን ክቃለስ ጸኒሑ እዩ እዚ ኩናት እዚ ኣስታት 150,000 ዝገመቱ ሰባት ዝቐተለን ኣስታት 13 ሚልዮን ካብ ገዝኦም ክሃድሙ ዘገደደን እዩ ትካላት ረድኤት ኩነታት ሱዳን ኣብ ዓለም እቲ ዝኸፍአ ሰብኣዊ ቅልውላው ምዃኑ ይገልጻ ይኹን እምበር ሕቡራት ሃገራት ብጥሜት ናብ ዝተሃሰዩ ከባብታት ሱዳን ዘብጽሑ ሓገዝ መግቢ ብሰንኪ ዋሕዲ ምወላ ክጎድል ከም ዝኻለ ይሕብር ዳዕመ ሰሪዕ ዓረብ ንዘይኮኑ ነበርቲ ዳርፉር ዒላማ ብምግባሩ ክኽሰስ ጸኒሑ እዩ ብሓሙስ ሚኒስተር ጉዳያት ወጻኢ ዓባይ ብሪጣንያ ዴቪድ ላሚ እዚ ምልክታት ምጽራይ ዓሌታት ምዃኑ ዘርኢ እዩ ኣንጻር ሰብኣውነት ዝፍጸም ገበናት ክኸውን ይኽእል እዩ ኢሉ ክልቲኦም ወገናት ሰብኣዊ ትካላት ዝህብዎም ሓገዝ ብዝቐልጠፈ ንኸብጽሑ ዘድሊ ውሕስነት ጸጥታ ክህቡ ኣተሓሳሲቡ ሕቡራት ሃገራት ብዓርቢ ኣብ ዝሃቦ መግለጺ ኣብ ሰሜን ዳርፉር ኣብ ከባቢ ኤልፋሽር ካብ 10 ሚያዝያ ጀሚሩ ብውሕዱ 481 ሰባት ከም ዝተቐትሉን እቲ ጠቕላላ በዝሒ ካብ ዝንላዕሊ ክኸውን ከም ዝኽእልን ኣጠንቂቑ ሓላፊ ሰብኣዊ መሰላት ናይቲ ኣካል ቮልከር ቱርክ ብዛዕባ እቲ ኩነታት ስክፍትኡ ብምግላጽ ኣብ ብዙሕ ከባብታት ንዝርከቡ ግዳያት ዝሕግዙ ስርዓታት ኣብ ኣፋፌት ምፍራስ ይርከቡ ሰራሕተኛታት ሕክምና ንባዕሎም ኣብ ሓደጋ ኣለዉ ምንጭታት ማይ ከይተረፈ ኮኔልካ መጥቃዕቲ በጽሕዎም ኣሎ ኢሉ ብተወሳኺ በቲ ሰፊሕ ጸብጻባት ጸታዊ ዓመፅ ስክፍትኡ ገሊጹ ማዓስከር ዛምዛም ብሓዊ ሙሉእ ብሙሉእ ከም ዝዓነወ ኣብ ቤት ትምህርቲ ህዝባዊ ጥዕና መራሒ ሰብኣዊ ምርምር ቤተ ፈተነ ናትናኤል ሬይሞንድ ገሊጹ ሬይሞንድ ኣባይትን ማእከላትን ረድኤት ኮኔልካ ሓዊ ይቃጸል ከም ዘሎ ብምግላጽ ካብ ዛምዛም ክሃድሙ ዝኽኣሉ ሰባት ኣብ መንገዲ ከም ዝነበሩን ብጥሜት ከም ዝሞቱን እውን ጠቒሱ ሓላፊ ስርሒታት ባይቶ ስደተኛታት ኖርዌይ ኖህ ቴይለር ብወገኑ ታዌላ ካብ ገዝኦም ብዝሃደሙ ሰባት ንዝመጽእ ዋሕዚ ንምጽዋር ትቃለስ ከም ዘላ እውን ኣጠንቂቑ ኣብ መንገዲ ምግቢ ኮነ ማይ ኣዝዩ ውሕድ እዩ ድሕሪ ምባል እታ ንእሽቶ ከተማ ኣብዚ እዋን እዚ ካብ 130,000 ክሳብ 150,000 ሰባት ተዕቁብ ከም ዘላ ገሊጹ ኣብ ዝሓለፈ ሰሙን ካብ ዛምዛም ዝሃደሙ ሰባት ኣባይቶም ከም ዝተቃጸለን ብጥይት ከም ዝተሃረሙን ንቢቢሲ ገሊጾም ነይሮም ዳዕመ ሰሪዕ ነቲ ማዓስከር ከም ዘጥቅዑ እኳ እንተገለጸ ዝኾነ ግፍዒ ከም ዘይፈጸመ ግን ይኽሕድ ኣብ ካልእ ቦታታት ሱዳን እውን ውግእ ይቕጽል ኣሎ ኣብ ደቡባዊ ኣውራጃ ምዕራብ ኮርዳፎን ዳዕመ ሰሪዕ ኣብ ልዕሊ ቁሸት ኣልዛዓፍ መጥቃዕቲ ብምፍጻሙ 74 ሰባት ከም ዝተቐትሉ መርበብ ሓካይም ሱዳን ትማሊ ዓርቢ ኣፍሊጡ
ዶናልድ ትራምፕን ዘለንስኪን ተዛትዮም ፕሬዚደንት አሜሪካ ዶናልድ ትራምፕ ምስ መዘንኦም ዩክሬን ቭላድሚር ዘለንስኪ ሎሚ ኣብ ጣልያን ሮም ተራኺቦም ተዛትዮም ክልቲኦም መራሕቲ ሎሚ ኣብ ስነ ስርዓት ቀብሪ ካቶሊካዊት ቤተክርስትያን ሮማ ርእሰ ሊቃነ ጳጳሳት ፍራንሲስ ተዓዲሞም ድሕሪ እቲ ስነ ስርዓት ውፅኢታዊ ዘተ ምክያዶምን ድሕሪ ሰዓታት ዘተኦም ከም ዝቐጸሉ ሰብ መዚ እተን ሃገራት ብምሕባር ሮይተርስ ጸብጺቡ ክልቲኦም መራሕቲ ኣብ ወርሒ ለካቲት ኣብ ጻዕዳ ቤተ መንግስቲ ተራኺቦም ብዘይ ምርድዳእ ድሕሪ ምፍልላዮም ሎሚ በኣካል እንትራኸቡ ንፈለማ እዋን እዩ ስርዓተ ቀብሪ ርእሰ ሊቃነ ጳጳሳት አቡነ ፍራንሲስ ተፈጺሙ ካብ 2013 ሒዞም መራሒ ካቶሊካዊት ቤተክርስትያን ዓለም ኮይኖም ከገልግሉ ዝጸንሑ ርእሰ ሊቃነ ጳጳሳት ፍራንሲስ ብሶኒ 21 ሚያዝያ ኣብ መበል 88 ዕድመኦም ኣብቲ ኣብ ቫቲካን ዝርከብ ካዛ ሳንታ ማርታ ተባሂሉ ዝጽዋዕ መንበሪ ገዝኦም ዓሪፎም አቡነ ፍራንሲስ ኣብቲ ናይ መወዳእታ መዕረፊኦም ኣብ ከተማ ሮም ዝርከብ ቤተክርስትያን ቅድስት ማርያም ማጆር ሐመድ አዳም ለቢሶም ሬሳ ናይቶም መራሒ ካቶሊካዊት ቤተክርስትያን ዓለም ዝኾኑ አቡነ ፍራንሲስ ካብ ቫቲካን በመኪናዩ በማእከለታ ከተማ ሓሊፉ ናብቲ ቦታ በፂሑ ኣብቲ ኣብ ኣደባባይ ቅዱስ ጴጥሮስ ኣቀዲሙ ዝተኻየደ ወግዓዊ ስነ ስርዓት ብዙሓት መራሕቲ ዓለም ዝርከብዎም በኣማይታ ሸሓት ዝቁፀሩ ቀባሮ ተረኺቦም ነይሮም ኣብ ዝመጽእ መዓልታት ካርዲናላት እታ ቤተክርስትያን ሓዱሽ ርእሰ ሊቃነ ጳጳሳት ንምምራጽ ኣብ ምስጢራዊ ጉባኤን ሱባኤን ከጽመዱ እዮም ክቡራት ተኸታተልቲ ኣክሱማውያን መራኸቢ ሓፋሽ ናይ ሎሚ ዕለት 18 ወርሒ 8 2017 ዓ.ም ምድላዋት ዜና ኣክሱማውያን እዞም ክትከታተልዎም ዝጸናሕኹም ይመስሉ ነይሮም ምስ ዝተረፉ ምድላዋት ኣክሱማውያን ቴሌቪዥን ሰናይ ጻንሒ